ንእግዚኣብሔር ኣቦ ወረስቱ፣ ንየሱስ ክርስቶስ መዋርስቱ ክንከውን በቒዕና። ብኸምኡ ኮይንልና። ስለቲ ዘይውዳእ ምሉእ ውህበት ንእግዚኣብሔር ኣቦ ይባረኽ ስምካ። ኣሜን ሃሌሉያ፣ ኣሜን ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ፣ ሃሌሉያ፣ ስምካ ብሩኽ እዩ እግዚኣብሔር ሆይ። ተመስገን ኢየሱስ፣ ኦ ተመስገን ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ እግዚኣብሔር ስምካ ንባርኾ ኣለና። ሃሌሉያ፣ ከማኻ ዝበለ ኣምላኽ የለን እግዚኣብሔር። ኣብ ልዕሊ ኩሉ ልዕል ዝበልካ እግዚኣብሔር ስምካ ብሩኽ እዩ። ሃሌሉያ፣ ተመስገን። ሃሌሉያ፣ ኣብ ማህሌት እስራኤል እትነብር እግዚኣብሔር፣ ክትምለኽ ዝግባኣካ ኣምላኽ። ሃሌሉያ፣ ልዑል ኣምላኽ ንስኻ በይንኻ ኢኻ እግዚኣብሔር ኣምላኽና። ሃሌሉያ፣ ስምካ ብሩኽ እዩ ኢየሱስ፣ ስምካ ብሩኽ እዩ ኣቦ። ኣሜን፣ ኣሜን። ተመስገን ኢየሱስ። ሃሌሉያ። የሱስ ክርስቶስ ጎይታ እዩ። እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እዩ። ሃሌሉያ። ብኣ ንተሓጎስ ባህ ድማ ይበለና ይብለና ቃል እግዚኣብሔር። ሃሌሉያ። እግዚኣብሔር ንሱ ዓብዪ እዩ። ሃሌሉያ። ምሕረቱ ድማ ንዘለኣለም ይነብር እሞ ኣመስግንዎ። እግዚኣብሔር ንሱ ብሩኽ ኣምላኽ እሞ ንስገደሉ። ሃሌሉያ። እዛ መዓልቲ እዚኣ ተዋሂባህና እግዚኣብሔር ይመስገን። ጎይታ ስለ ዝሃበና፣ ስለ ዘፍቅረና እግዚኣብሔር ብናይ ዘለኣለም ምሕረት፣ ሃሌሉያ፣ ስለ ዝሰሓበና። ሃሌሉያ፣ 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 ሃሌሉያ። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ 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 ሃሌሉያ። ሃሌሉያ፣ የሱስ ንስኻ ንጉስና ኢኻ ጎይታ፣ ነኽብረካ ኣለና እግዚኣብሔር። ከማኻ ዝበለ ንጉስ የለን እግዚኣብሔር። ሃሌሉያ። ዓብዪ ኣምላኽ ኢኻ፣ ብናይ ዘለኣለም ፍቕሪ ኣፍቂርካና እግዚኣብሔር። ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ዘስገርካና ንስኻ ኢኻ እግዚኣብሔር። በዚ ሰዓት እዚ ናባኻ ኣቢልና ንሰግድ ኣለና እግዚኣብሔር፣ ነምልኸካ ኣለና። መንግስትኻ ሓቅን ቅንዕናን እዩ እግዚኣብሔር ኣምላኽ፣ ንጉስና ኢኻ ንስኻ ጎይታ። ስለ ዝሞትካልና፣ ስለ ዝኸፈልካዮ ኩሉ ዕዳና ነመስግነካ እግዚኣብሔር። ሃሌሉያ። ንእግዚኣብሔር ኣቦ ወረስቱ፣ ንየሱስ ክርስቶስ መዋርስቱ ክንከውን በቒዕና። ከምኡ ኮይንልና። ስለቲ ዘይንገር ሙሉእ ውህበት እግዚኣብሔር ኣቦ ይባረኽ ስምካ። ኣሜን ሃሌሉያ ይባረኽ ስምካ። ንእግዚኣብሔር ኣቦ ወረስቱ ንየሱስ ክርስቶስ መዋርስቱ ክንከውን በቒዕና። ከምኡ ኮይኑልና። መሰል ውልድነትና ኣይኮነን ከንቱነት፣ ኣይኮነን ከንቱነት። ኣምጺኡለይ እዩ ብዙሕ በረኸት፣ ብዙሕ በረኸት። ኣብዛ ምድሪ እዚኣ 100 ኻዕበት፣ 100 ኻዕበት። ኣብ ሰማያት ድማ ናይ ዘላለም ህይወት፣ ናይ ዘላለም ህይወት። ናይ ዘላለም ህይወት። እግዚኣብሔር ኣቦ ወረስቱ ንየሱስ ክርስቶስ መዋርስቱ ክንከውን በቒዕና። ከምኡ እውን ኢና። ስለቲ ዘይውግር ብዙሕ ምሕረት እግዚኣብሔር ኣቦ ይባረኽ ስምካ። ኣሜን ሃሌሉያ ይባረኽ ስምካ። ውሉድ ኣምላኽ ክንበሃል እግዚኣብሔር ኣቦ ከመይ ዝበለ ፍቕሪ ኣፍቂሩና። እውን ኢና ንእግዚኣብሔር ኣቦ ወረስቱ ንየሱስ ክርስቶስ መዋርስቱ ክንከውን በቒዕና። ኮይንልና ስለቲ ዘይንገር ሙሉእ ውህበት ንእግዚኣብሔር ኣቦ ይባረኽ ስምካ። ኣሜን ሃሌሉያ ይባረኽ ስምካ። እግዚኣብሔር ኣቦ ወረስቱ ንየሱስ ክርስቶስ መዋርስቱ ክንከውን በቒዕና። ከምኡ ኮይንልና ስለቲ ዘይንገር ሙሉእ ውህበት ንእግዚኣብሔር ኣቦ ይባረኽ ስምካ። ኣሜን ሃሌሉያ ይባረኽ ስምካ። ሓይለይ ኢኻ፣ ሓይለይ ኢኻ፣ ሓይለይ ኢኻ፣ የሱስ ሓይለይ ኢኻ። ሓይለይ ኢኻ፣ ሓይለይ ኢኻ፣ ሓይለይ ኢኻ፣ የሱስ ሓይለይ ኢኻ። ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ የሱስ ኣምላኸይ ኢኻ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። በቲ ብኢየሱስ ክርስቶስ ዝተዋህበና፣ ሃሌሉያ፣ ናይ ምድሓን ሓይሊ፣ ሃሌሉያ፣ እናስተንተና ኣሕዋት፣ ሃሌሉያ፣ ሃሌሉያ። ከምዚ ዝበለ ፍቕሪ የለን፣ እግዚኣብሔር ይመስገን። ውሉድ ኣምላኽ ክንበሃል፣ ረኣዩ፣ ውሉድ ኣምላኽ ክንበሃል፣ ኣቦ ከመይ ዝበለ ፍቕሪ ኣፍቂርና፣ ከምኡ እውን ኢና ኢሉ። ሃሌሉያ። እግዚኣብሔር ብፍሉይ ፍቕሪ ኣፍቂርና፣ እግዚኣብሔር ይመስገን። ነቲ ዘፍቅሮ ወዱ የሱስ ክርስቶስ ዝሃበና የሱስ ክርስቶስ፣ ሃሌሉያ፣ እሙን እዩ። ሃሌሉያ። ምድሓንና እንዳስተንተና፣ ሃሌሉያ። ፍቕርኻ መግለጺ ርከቦን ካልኣይ፣ ፍቕርኻ መግለጺ ርከቦን ካልኣይ፣ ፍቕርኻ መግለጺ ርከቦን ካልኣይ፣ ፍቕርኻ መግለጺ ርከቦን ካልኣይ። የፍቅረካየ፣ የፍቅረካየ። ኣሜን፣ ኣሜን። የፍቅረካየ፣ የፍቅረካየ። ኣብ ክንዲ ፈተውቱ ዝሞተ፣ ምናልባት ምተሳነን። ኣብ ክንዲ ፈተውቱ ዝሞተ፣ ምናልባት ኣይምተሳነን። ኣብ ክንዲ ጸላእቱ ዝሞተ፣ ብዘይካ ኢየሱስ ኣይሰማዕኩን ኣነ። ኣብ ክንዲ ጸላእቱ ዝሞተ፣ ብዘይካ ኢየሱስ ኣይሰማዕኩን ኣነ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ ይፈትወካ፣ ተበልኩኻ የፍቅረካ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ ኢየሱስ፣ ንዓይሲ ፍቕርኻ። ኣሜን፣ ኣሜን። ንዓይሲ ህይወት ኢኻ፣ ንዓይሲ ህይወት ኢኻ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣሜን። ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኢየሱስ፣ ኢየሱስ፣ ሰላመይ ኢኻ ኢየሱስ። ኢየሱስ፣ ኢየሱስ፣ ሓጎሰይ ኢኻ ኢየሱስ። ኢየሱስ፣ ኢየሱስ፣ ሰላመይ ኢኻ ኢየሱስ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣሜን። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ሰላም ኢኻ። ኣሜን። እዚ ሰላም ኢኻ፣ ንዓይሲ ፈውሲ ኢኻ ኢየሱስ። ሃሌሉያ። ንዓይሲ ፈውሰይ ኢኻ፣ ንዓይሲ ንጉሰይ ኢኻ ኢየሱስ፣ ንዓይሲ ዕረፍተይ ኢኻ። ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን። ፍቕርኻ ኣይርስዖን፣ ዘድሓንካኒ ኣይርስዖን፣ ተሰኪምካኒ ኣይርስዖን፣ ሓንጊርካኒ ኣይርስዖን። ኣይደኸምካን ገና ከተፍቅረኒ። ኣንታ ጽቡቐይ ትደሊ፣ ኣይደኸምካን ገና ከተፍቅረኒ። ኣንታ ጽቡቐይ ትደሊ፣ ኣይደኸምካን ገና ከተፍቅረኒ። ኣንታ ጽቡቐይ ትደሊ፣ ኣይደኸምካን ገና ከተፍቅረኒ። ኣንታ ጽቡቐይ ትደሊ። ብሕብረት እስኪ ንበሎ፣ ሃሌሉያ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣሜን የሱስ። ንዓይሲ ፍቕሪኻ። የሱስ፣ የሱስ፣ ሰላመይ ኢኻ የሱስ። የሱስ፣ የሱስ፣ ዕረፍተይ ኢኻ የሱስ። የሱስ፣ የሱስ፣ ዕረፍተይ ኢኻ የሱስ። የሱስ፣ የሱስ፣ ሰላመይ ኢኻ የሱስ። የሱስ፣ የሱስ፣ ዕረፍተይ ኢኻ የሱስ። ኣምልኸካ፣ ኣምልኸካ፣ ኣምልኸካ ብፍታው ልበይ። ኣምልኸካ፣ ኣምልኸካ፣ ኣምልኸካ ብፍታው ልበይ። ኣነ ፈትየ ንኸምልኸካ፣ ጎይታ ህይወተይ ገይረ ሸመካ። ትርጉም የብሉን ከንቱ እዩ ኩሉ፣ ዕጋበተይ ኢየሱስ ኢኻ። ኣነ ፈትየ ንኸምልኸካ፣ ጎይታ ህይወተይ ገይረ ሸመካ። ትርጉም የብሉን ከንቱ እዩ ኩሉ። ዕጋበተይ ኢየሱስ ኢኻ። ከምልኸካየ ደስ ኢሉኒ፣ ምርጫይ ኢኻ ኢየሱስ መድሓኒ። ከምልኸካየ ደስ ኢሉኒ፣ ምርጫይ ኢኻ ኢየሱስ በይንኻ። ካልእ የለን ዝምክሓሉ፣ ኩሉ ከንቱ ከንቱ እዩ። ካልእ የለን ዝምክሓሉ፣ ኩሉ ከንቱ ከንቱ እዩ። ሃሌሉያ፣ ሃሌሉያ። ኣምልኸካ፣ ኣምልኸካ ኢየሱስ ንበይንኻ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ንሱ ጎይታ እዩ። ብናይ ዘለኣለም ፍቕሪ ዘፍቀረና፣ ሃሌሉያ፣ ንሱ እሙን እዩ። ሃሌሉያ። ንወዱ ንኢየሱስ ክርስቶስ ዋጋ ከፊሉ፣ ሃሌሉያ፣ ዕዳ ኩሉ ሓጢኣትና ዝኸፈለ ናይ ይሁዳ ኣንበሳ ኢየሱስ ክርስቶስ ንሱ ምሳና እዩ። ሃሌሉያ። ኣምላኽ ምሳና ካብ ኮነኸ መን እዩ ዝቃወመና ኢሉ ቃል እግዚኣብሔር። ሃሌሉያ። እግዚኣብሔር ዝኣምላኹ ህዝቢ ክብርትዕን ክሕይልን ክገብርን እዩ። ሃሌሉያ። እግዚኣብሔር ንጉስና እዩ። ሃሌሉያ። ጎይታ የሱስ ኣምላኽና እዩ። ሃሌሉያ። መንፈስ ቅዱስ መራሒና እዩ። ሃሌሉያ። ማግራቫሳ ፍሬዲያሞስ ኦፕሬዲያናናሞስ። ናይ እግዚኣብሔር መንፈስ ንዕድመካ። ሃሌሉያ። ክብርኻ ማእኸልና ስለ ዘሎ ተመስገን እግዚኣብሔር። ሃሌሉያ። ኦ ሃሌሉያ። ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ሓደ መዝሙር ክንዝምር ኢና እሞ እግዚኣብሔር ይመስገን ክንወድእ ኢና። እግዚኣብሔር ይባረኽ። እግዚኣብሔር ኩሉ ግዜ ምሳና እዩ። ሃሌሉያ። እቲ ዘሳግር ኣምላኽ ምሳና እዩ። እግዚኣብሔር ይመስገን። ኣማልኽቲ ኣህዛብ ኮንቱ እዮም ኢሉ ቃል እግዚኣብሔር። ኣይርእዩ፣ ኣይሰምዑ፣ ኣይድህስሱ፣ ኣይከዱ፣ ከንቱ እዮም ኢሉ። እግዚኣብሔር ይመስገን። እግዚኣብሔር ኣምላኽና ግን ዝርኢ፣ ዝሰምዕ፣ ዘሳግር፣ ዝስከም ኣምላኽ እግዚኣብሔር ይመስገን። ኩሉ ግዜ ውሽጥና ብሓጎስ ብሓይሊ ክምላእ ይግባእ ኣሕዋተይ። ሃሌሉያ። ኣሜን። ሃሌሉያ። ክሳብ ሕጂ ዝጾራኒ ብሩቓት ኣእዳውካ፣ ክሳብ ሕጂ ዝተሰከማኒ ብሩቓት ኣእዳውካ። ኣየ ትዕግስትኻ እዋ ምሕረት ለውሃትካ እናተደነኩ ኣመስግነካ ጎይታ፣ እባርኸካ። ንስኻስ ምስጋና ኢኻ። ማዕበል ሞት ኣየስግኣንን፣ ነድሪ ኽራን ኣየስደመንን። ብማእከል ሓዊ ሓሊፈ ሃልሃልታ ኣይህምቖንን። ሪኣ ዘደንቕ ሳልኻ ከም ዝቐርብ ካብ ትንፋስካ፣ ሳላኻ ደው ኢላ ተመስግን። ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ክሳብ ሕጂ ዝጾራኒ ብሩቓት ኣእዳውካ፣ ክሳብ ሕጂ ዘሰከማኒ ብሩኻት ኣእዳውካ። ኣየ ትዕግስትኻ ምሕረት ለውሃትካ እና እባርኸካ ጎይታ፣ ኣመስግነካ፣ ንስኻስ ምስጋና ኢኻ። ብጓሂ ተኪዘ እመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለንን፣ ብትርኢት ገጽካ እጸግብ። ሃረርታ ትሑታት ትሰምዖ፣ ንልቦም እተበርትዖ፣ ውሉደልካ ደጊፍካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ብጓሂ ተኪዘ እመጽእ፣ ኣብ ትሕቲ እግርኻ እወድቕ፣ ድንጋጽካ ኣይተኸልከለንን፣ ኣብ ትርኢት ገጽካ እጸግብ። ሃረርታ ትሑታት ትሰምዖ፣ ንልቦም እውን ተበርትዖ፣ ውሉደልካ ደጊፍካኒ፣ ምጽንናዕካ ከቢብካኒ። እስኪ ዝተጸናንዐ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ካብ ሰዓርቲ በሊጻ፣ ካብ ሰዓርቲ በሊጽና፣ ሃሌሉያ። ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ክሳብ ሕጂ ዝጸራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ። ኣየ ትዕግስትኻ፣ እዋ ምሕረት ለውሃትካ፣ እናተደነቕኩ እባርኸካ ጎይታ፣ የመስግነካ፣ ንስኻስ ምስጋና ኢኻ። ብልዕልናኻን ረድኤተይ ኣብ ሰማይ ዝተወጣሕካ፣ ጸበባ ድነ ሞት ሰጊረ ተጼረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ንሞት ተፈርደት ህይወተይ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትዝምረልካ፣ እንሆ ትቓንየልካ፣ እንሆ ትቓንየልካ። ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ። ካብ ሰዓርቲ በሊጻ፣ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ምክንኻንካ ኸቢብካኒ፣ ምክንኻንካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ፣ ምጽንናዕካ ኸቢብካኒ። ሃሌሉያ፣ የሱስ ክርስቶስ ጎይታ እዩ። ሃሌሉያ። ከምዚ ዝበለ ኣምላኽ እዩ ዘለና፣ እግዚኣብሔር ይመስገን። ብማዕበል እንተሓለፍና ንሱ ኣሎ። ሃሌሉያ። እቲ ንማዕበላት ዝህድእ እግዚኣብሔር፣ ሃሌሉያ። እቲ ነዘሸግር ዘበለ ጠጠው ዘብል እግዚኣብሔር፣ ኣብ ቅድሚኡ ኣኽራን እንተኾነ እኮ ጎልጎል ዝኸውን፣ ኣብ ቅድሚኡ ዝቐውም ዘየለ እግዚኣብሔር ንሱ ኣምላኽና እዩ ኣሕዋተይ። ሃሌሉያ። ብዝተፈላለየ መገዲ ተሓለፍና፣ እግዚኣብሔር ግን ምሳና እዩ። እግዚኣብሔር ይመስገን። ኩሉ ግዜ እግዚኣብሔር ምሳና እዩ። እቲ ሰዓሪ ናይ ይሁዳ ኣንበሳ እግዚኣብሔር ምሳና እዩ። እግዚኣብሔር ምሳና ካብ ኮነ ዝቃወም ሓይሊ የለን። እግዚኣብሔር ይመስገን። ሓይሊ ጸልማት ኣብ ትሕቲ እግርና ተረጊጾም እዮም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ክርስቶስ ስሙ ብሩኽ ይኹን። እግዚኣብሔር ይመስገን። ጎይታ ይባርኽኩም። እግዚኣብሔር ይመስገን። ናብ ዝቕጽል ክንከይድ ኢና ማለት እዩ። ጎይታ ይባርኽ። Thank you, Jesus. Hallelujah. Thank you, Jesus. ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣዚና ነመስግኖ፣ ኣዚና ነኽብሮ። እዚ መዓልቲ እዚ ኣብ ዕድሜና ስለ ዝወሰኸ፣ ጥዕናን ሓይልን ከኣ ስለ ዝሃበና፣ ኣብ ኣጸዱ ተረኺብና ቃሉ ክንሰምዕ፣ ብመስመር ዘለና ኸኣ ብመስመር ኮይንና ንእግዚኣብሔር ከነምልኽ፣ ቃሉ ክንሰምዕ እግዚኣብሔር እዚ ዕድል እዚ ስለ ዝሃበና ኣዚና ነኽብሮ። ክብሪ ንኣምላኽ ይኹን። ስለዚ ኣብቲ መደብና ጀሚርናዮ ዘለና ትምህርቲ፣ ትምህርቲ ወደ መዝሙር ዝብል ኢና ጀሚርና ዘለና። እቲ ቀዳማይ ግዜ ኣብ ዝሓለፈ ጀሚርናዮ፣ ሎሚ ካብቲ ዝበጻሕናዮ ክንቅጽል ኢና። ኣብ ዝሓለፈ እንታይ ኢልና ኢና ርኢና? ወደ መዝሙር ማለት ትርጉሙ እንታይ ማለት ከም ዝኾነ ኢና እቲ ትርጉሙ ብመጽሓፍ ቅዱስ መሰረት ርኢናዮ ኣለና። ወደ መዝሙር ማለት መለኮታዊ ቃል ኣይኮነን፣ ቋንቋ እዩ፣ ቃል እዩ ማለት እዩ። ተማሃራይ ወይ ሰዓቢ ናይቲ ዝመርሖ ዘሎ ወይ ዝምህሮ ዘሎ ኣሰር ኣሰር እናተኸተለ፣ ከምቲ መምህሩ ዝዛረቦ ዝዛረብ፣ ከምቲ መምህሩ ዝኾኖ ዝኸውን፣ ከምቲ መምህሩ ዝገበሮ ዝገብር ተኸታሊ ከም ዝኾነ ኢና ኣብ ዝሓለፈ ትርጉሙ ርኢናዮ። ስለዚ ወደ መዝሙር ክርስቶስ ከም ዝበሃል፣ ወደ መዝሙር ናይ ዮሃንስ መጥምቕ፣ ወደ መዝሙር ፈሪሳውያን፣ ወደ መዝሙር ናይ ሙሴ ዝበሃል እውን ኣብ መጽሓፍ ቅዱስ ተጻሒፉ ከም ዘሎ ርኢና። ስለዚ ወደ መዝሙር ናይ መን ኢኻ ዝበሃል ሕቶ፣ ወደ መዝሙር ናይ የሱስ ክርስቶስ ዲኻ? ወደ መዝሙር ናይ መን ኢኻ? ናይ ዝኾነ ሰዓቢ ክትከውን፣ ወደ መዝሙር ክትከውን ትኽእል ኢኻ። እቲ ኣብ መጽሓፍ ቅዱስ ዝነግረና ግና ወደ መዝሙር የሱስ ክርስቶስ ምዃን ከም ዝኾነ ኢና ርኢና። ኣብኡ ድማ ዝረኣናዮ እቲ ወደ መዝሙር፣ የሱስ ክርስቶስ ዝደልዮ ወደ መዝሙር ኣሰሩ ዝስዕብ፣ ከምቲ የሱስ ክርስቶስ ዝኸዶን ዝነበሮን ናብራ ዝነብር ከም ዝኾነ፣ ኣብቲ ካልኣይ ደረጃ ኸኣ ዝረኣናዮ ርእሱ ቀቢጹ፣ ፍቓድ ርእሱ ዘይኮነ ፍቓድ ርእሱ ሰዊኡ፣ ፍቓድ የሱስ ክርስቶስ ክገብር ዝመረጸ፣ ንኹሉ ጸብጺቡስ ንክርስቶስ ክስዕብ ብመገዱ ክኸይድ ዝወሰነ ምዃኑ ርኢና ማለት እዩ። ስለዚ እቲ ትርጉም ወደ መዝሙር እንታይ ከም ዝብል ኢና ርኢና። ሕጂ ድማ ካብ ወንጌል ማቴዎስ ወሲድና ምዕራፍ 28 ዘሎ ክንርኢ ኢና። ኣብቲ ዝሓለፈ ጎይታናን መድሓኒናን የሱስ ክርስቶስ ካብ ሞት ድሕሪ ምትንስኡ ቅድሚ ምዕራጉ ነቶም 11 ደቂ መዛሙርቱ ዝሃቦም ትእዛዝን ለበዋን ንኹሎም ኣህዛብ ወይ ከዓ ንኹሎም ዓሌት ምድሪ ደቂ መዛሙርተይ ግበርዎም ኢሉ ተላቢዎም ይኸይዱ። እቲ ክፍሊ ጽሑፍ እንረኽቦ ኣብ ወንጌል ማቴዎስ ምዕራፍ 28 ካብ ጥቕሲ 16 ጀሚሩ ስጋዕ 20 ዘሎ ጎይታናን መድሓኒናን የሱስ ክርስቶስ እታ ናይ መወዳእታ መዓልቲ እዛ ዓለም እዚኣ ሓዲጉ ናብቲ ዝነበሮ ስፍራ ክብሪ ክኸይድ፣ እታ መዓልቲ ምስ ኣኸለት ኣብታ ናይ መወዳእታ ግዜ ኣብ ከረን ደብረ ዘይቲ ወይ ኣብ ከረን ገሊላ ተባሂሉ ዝጽዋዕ ኣብኡ ነቶም ደቂ መዛሙርቲ መጺኦም ኣብኡ ክረኽብዎም እሞ ክፋነዎም ናይ መወዳእታ ግዜ ኣብኡ ክፋነዎም ከሎ ዝበሎ ቃል ኢና ንርኢ ዘለና። ምዕራፍ 28 ካብ 16 ኣትሒዙ ኣብቲ ኸረን ገሊላ ኣብቲ ኸረን ደብረ ዘይቲ ተጸቢዎም ንሳቶም ከኣ ኣብኡ ኸይዶም ከም ተራኸቡ ምስ ጎይታ ንሳ ናይ መወዳእታ ሰዓት የሱስ ክርስቶስ ኣብ ምድሪ ዝነበረላ ብስጋ ድሕሪ ትንሳኤኡ ናይ መወዳእታ መዓልቲ መበል 40 መዓልቲ ድሕሪ ትንሳኤኡ እያ ነይራ። ሸዓ ድማ እያ ግራቪቲ ክሕዞ ይከኣለን ስሕበት መሬት እናባረኾም እናተዛረቦም ከሎ ጎይታናን መድሓኒናን የሱስ ክርስቶስ ብሰማያት ዝሓለፈ ሊቀ ካህናት ኢልዎ ኣሎ። ቀዳማይ ሰማይ ካልኣይ ሰማይ ሰንጢቑ ናብቲ ርሑቕ ላዕሊ ኣቦ ኣብ ዘለዎ ስፍራ ኣብ የማን ኣምላኽ ኣብኡ ከም ዝኸደ ከም ዝኸበረ ኢና ንርኢ ማለት እዩ። እቲ ቃል ከንብቦ እየ እሞ ድሕሪኡ ጸሊና ናብቲ ትምህርትና ክንከይድ ኢና። ካብ ጥቕሲ 16 ከምዚ ይብል፣ እቶም 11 ደቀ መዛሙርቲ ኸኣ ናብቲ የሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተወላወሉ። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ ተዛሪቡ። ንጸሊ፣ ጎይታ ቃሉ ክኸፍተልና። እግዚኣብሔር ኣምላኽና፣ ከምቲ ኣብ ቃልካ ተጻሒፉ ዘሎ ንስኻ ብመንፈስ ኢኻ ትግልገል። እግዚኣብሔር ኣምላኽና፣ ሎሚ ብኽእለት ወይ ብሓይሊ ወይ ብኣእምሮ ወይ ብፍልጠት ዘይኮነ፣ በቲ ናትካ መንፈስ እግዚኣብሔር ተጸርና ንቓልካ ክንሰምዖ፣ ንቓልካ ክንምርምሮ፣ ወእግዚኣብሔር ኣምላኽ ክትረድኣና ብህላውነትካ ምሳና ክትከውን ብስም የሱስ ክርስቶስ ንጽሊ ኣለና። ቃልካ ይብል እዩ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ዓቢ ክኸውን እዩ ተባሂሉ ከም ዘሎ እግዚኣብሔር ኣምላኽና ንስኻ መሃረና፣ ንስኻ ተዛረበና። ብኣኻ ዝተማህረ እዩ ዝልወጥ፣ ብኣኻ ዝተማህረ እዩ ዝዓቢ፣ ብኣኻ ዝተማህረ እዩ እግዚኣብሔር ጎይታ ሰራዊት ወደ መዝሙር ዝኸውን እሞ፣ ከምቲ የሱስ ክርስቶስ ዝበሎ፣ ብኣቦይ ዝተማህረ ጥራይ እዩ ናባይ ዝመጽእ ከም ዝበለ፣ ወእግዚኣብሔር ሎሚ ንደልየካ ኣለና። ብመንፈስ ቅዱስ መሃረና፣ ክንልወጥ መሃረና፣ ክንዓቢ መሃረና። እቲ ዝልውጥ ቃልካ ለኣኸልና፣ እቲ ዝፍውስ ቃልካ ለኣኸልና፣ እቲ ዝፈትሕ ቃልካ ለኣኸልና። እግዚኣብሔር ኣብ ቃልካ እግዚኣብሔር ምግላሃት ሃበና፣ ምስጢርካ ግለጸልና። ወእግዚኣብሔር ምስጢር መንግስተ ሰማይ ምግላጹሲ ንኣኻትኩም እዩ ተዋሂቡ ዘሎ፣ ነቶም ዘይኣምኑ ግና ኣይተዋህበን ተባሂሉ ከም ዘሎ ምስጢር ቃልካ፣ ምስጢር መንግስተ ሰማይ ግለጸልና። እግዚኣብሔር ጎይታ ሰራዊት ኣምላኽናን ምሳና ስለ ዘለኻ ኣዚና ነኽብረካ፣ ኣዚና ነመስግነካ ኣለና። ዛጊት መንፈስካ ምሳና ስለ ዘሎ ክብሪ ንበካ። መምህርና ጎይታና ንስኻ ኢኻ ጎይታ። ንቓልካስ ኣብ ልቢ ሰብ ክሰጥም ትገብሮ፣ ኣብ ልቢ ሰብ ክኣቱ ትገብሮ፣ ኣብ ዓጻጽምቲ ሰብ ክኣቱ ትገብሮ፣ ኣብ ኣንጉዕ ክኣቱ ትገብሮ፣ ኣብ ኣእምሮን ሓሳብን ኣትዩ ሓሳብን ኣእምሮን ክልውጥ እትገብሮ ንስኻ ኢኻ። ከምቲ ኢሳይያስ ነቢ ዝበሎ፣ ከምቲ ዝናም ናብ ምድሪ ወሪዱ ንምድሪ ከየተርከሰ ዘይምለስ፣ ዘርኢ ንዘራኢ ምድርን ተቐላቢ፣ ምግቢ ንተቐላቢ ከይሃበ፣ ብኸምኡ ናባይ ከም ዘይመጽእ፣ እቲ ካብ ኣፈይ ዝወጽእ ቃለይ ድማ ከምኡ እዩ፣ ኣብቲ ዝልእኮ ኸይዱ ኸስልጥ እዩ ኢልካ ኢኻ እሞ ቃልካ ለኣኸልና። ዘስልጥ ቃልካ፣ ዝልውጥ ቃልካ እግዚኣብሔር ለኣኸልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን ብስም የሱስ። ኣሜን። ክብሪ ንኣምላኽ ይኹን። ኣብዚ ሒዝናዮ ዘለና ቃል ጎይታናን መድሓኒናን የሱስ ክርስቶስ ነቶም 11 ደቂ መዛሙርቱ ንኹሎም ኣህዛብ ደቂ መዛሙርቲ ክገብሩ እዩ ኣዚዝዎም። ቅድሚ እቲ ደቂ መዛሙርቲ ግበሩለይ ኢሉ ቅድሚ ምእዛዙ ግና ዝበሎ ቃል፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ ስልጣኑ እዩ ቅድም ኣፍሊጡ። እቲ እተዋህቦ ስልጣን ዘፍለጠሉ ዋና ምኽንያት ድማ እቶም ደቂ መዛሙርቱ እቲ ዝለኣኾም ልዑላዊ ስልጣን ከም ዘለዎ ምስ ዝፈልጡ ጥራይ ነቲ ፍቓዱ ፈትዮም ከም ዝግዝእዎን ነቲ መልእኽቶም ድማ ፈትዮም ከም ዝእዘዝዎን ከም ዘብጽሕዎን ስለ ዝፈለጠ እዩ ማለት እዩ። ስለዚ መጀመርያ ስልጣን ከም ዘለዎ እዩ ነጊሩ። ስለዚ ስልጣን ዘለዎ ጎይታ ምዃኑ እንተፈሊጦምሲ ክኸዱ ከለዉ ተኣዚዞም ክኸዱ፣ እንደገና ድማ ፈትዮም ክኸዱ፣ እቲ ስልጣን ዘለዎ ጎይታ ምስኦም ከም ዝኾነ ፈሊጦም ከይፈርሁ ብትብዓት ክወፁ ሓይሊ ከም ዝኾኖም ስለ ዝፈለጠ እዩ ማለት እዩ። ልክዕ ከምዚ ኣምባሳደር ናይ ሓደ ሓያል መንግስቲ ተላኢኹ ክኸይድ ከሎ፣ ሓደ ሰብ እኳ ኮይኑ ዝኾነ ሰብ መፂኡ ከውድቆ ዝኽእል ከሎ፣ ወኪሉ ናይቲ ሓያል መንግስቲ ክኸይድ ከሎ ግን ምስናይ ሓይሉን ምስናይ ስልጣኑን እዩ ዝወፅእ ማለት እዩ። እቲ ሰብ፣ እቲ መልእኽተኛ፣ እቲ ኣምባሳደር ክዛረብ ከሎ ናቱ ይኮነን ዝኸውን፣ ናይቲ ዝለኣኾ መንግስቲ ስልጣን ዘለዎ መልእኽቲ እዩ ዘመሓላልፍ። ስለዚ ጎይታናን መድሓኒናን የሱስ ክርስቶስ ኪዱ ደቂ መዛሙርተይ ግበሩለይ ቅድሚ ምባሉ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ እዩ ኢሉ ብዛዕባ ስልጣኑ እዩ ኣረጋጊጹሎም። ቅድሚ እቲ ስልጣን ዝብል፣ ስልጣን ተዋሂብኒ እዩ ዝብል ኣብ ቅድሚኡ ኩሉ ዝብል ቃል ከም ዘሎ ነቕልበሉ። እዚ ኩሉ ዝብል ቃል እቲ ስልጣን ናይ ጎይታናን መድሓኒናን የሱስ ክርስቶስ ፍጹምን ልዑላውን ኩለንታን ስልጣን ምዃኑ እዩ ዘግህድ። ኩሉ ስልጣን ክብል ከሎ ኣብ ኩሉ ሙሉእ ስልጣን ዘለዎ፣ ልዕሊኡ ስልጣን ዘለዎ ዘይብሉ፣ ዘይተኣደነ ስልጣን ኣብ ኩሉ ፍጥረት፣ ኣብ ኩሉ ዩኒቨርስ፣ ኣብ ኩለንታ፣ ኣብ ኩሎም ሰበ ስልጣናት ዝበሃሉ፣ ኣብ ኩሉ ገጽ ምድሪ፣ ኣብ ኩሉ ፍጥረት ምድሪ ስልጣን ከም ዘለዎ እዩ ዘርኢ እቲ ኩሉ ዝብል። ምስኡ ኣስዒቡ ዝበሎ እቲ ቃል እንተ ደኣ ቅርብ ኢልና ርኢናዮ፣ ኣብ ሰማይን ኣብ ምድርን ዝብል ሓረግ ወሲኹ እዩ ተዛሪቡ። እዚ ድማ እቲ ስልጣን ክርስቶስ ፍጹምን ልዑላውን ደረት ኣልቦን ኣብ ኩለንታ፣ ኣብ ኩሉ ኩነታት ስልጣን ከም ዘለዎ ዝገልጽ ቃል እዩ። ኣብ ሰማይን ኣብ ምድርን ሙሉእ ስልጣን ተዋሂብኒ ክብል ከሎ ናይ የሱስ ክርስቶስ ስልጣን ዘይገዝኣሉ ቦታ የለን ማለት እዩ። ኣብ ሰማይ ንሱ እዩ በዓል ስልጣን፣ ኣብ ምድሪ ንሱ እዩ በዓል ስልጣን። ምድርን ሰማይን ሓሊፍና ኣብ መወዳእታ ዘይብሉ እንተኸድና እውን በዓል ስልጣን ኮይኑ እንረኽቦ ጎይታናን መድሓኒናን የሱስ ክርስቶስ እዩ። ስልጣኑ መወዳእታ ይብሉን፣ ስልጣኑ ደረት የብሉን። ንደቂ መዛሙርቱ ክነግሮም ከሎ ኩሉ ስልጣን ተዋሂብኒ፣ ኣብ ሰማይን ኣብ ምድርን ከዓ ሙሉእ ስልጣን ኣለኒ፣ ንዓይ ዘይግዛእ ማንም እዚ ዝበሃል የለን ኢሉ እቲ ናይ ስልጣኑ መጠን ክሳዕ ክንደይ ከም ዝኾነ ገሊጹሎም። ቀጺሉ ዝበሎም ቃል ኣብቲ ዘንበብናዮ ጥቕሲ ተዋሂቡኒ እዩ ኢሉ ኣሎ። እቲ ስልጣን ከም ተዋህቦ እዩ ዝነግር ዘሎ። እቲ ተዋሂቡኒ ዝብል ቃል ነዚ ፍጹምን ልኡላውን ኩለንተናውን ስልጣን እዚ ድማ ካብ እግዚኣብሔር ኣቦኡ ከም ተቐበሎ እዩ ዝገልጽ። መጽሓፍ ቅዱስ ይነግረና እዩ። ጎይታናን መድሓኒናን የሱስ ክርስቶስ ካብ እግዚኣብሔር ኣቦ ሙሉእ ስልጣን ከም እተቐበለ ይነግረና። ኣብ ወንጌል ማቴዎስ ምዕራፍ 11 ጥቕሲ 27 ኣቦን ወድን ኣብ ሓደ ሰሚሮም ከም ዘለዉ ዘርእየና ነገር እዩ ማለት እዩ። ስለዚ ኣብ ወንጌል ማቴዎስ ምዕራፍ 11 ጥቕሲ 28፣ ጥቕሲ 27 ካብ ኣቦይ ኩሉ ተዋሂቡኒ እዩ ኢሉ። ካብ ኣቦይ ኩሉ ተዋሂቡኒ። ስለዚ እቲ ስልጣን ካብ መን እዩ ተቐቢልዎ? ኩሉ ካብ እግዚኣብሔር ኣቦኡ ከም ተቐበሎ ይነግረና እሞ ቅጽል ኣቢሉ ኣብቲ ወንጌል ማቴዎስ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን ይብል። ንኣቦ ኸዓ ብጀካ ወዲ ሓደ እኳ ዝፈልጦ የልቦን። ስለዚ ንኣምላኽ ብኹለንታ ዕብየቱ እዩ ክርስቶስ ይፈልጦ እዩ ማለት እዩ። ኣቦ ድማ ንወዲ ብኹለንታ ዕብየቱ ይፈልጦ። ስለዚ ኣቦ ንወዲ ስልጣን ሂብዎ ክንብል ከለና ኣቦ ካብ ወዲ ይበልጽ ንብል ከም ዘለና ዘስምዕ ኣይኮነን። እንታይ ደኣ እቲ ናይ ኣምላኽ ኣሰራርሓ ከምኡ እቲ መደቡ እቲ ፍቓዱ ከምኡ ስለ ዝኾነ ካብ ኣቦ ስልጣን ከም ተቐበለ እቲ ናይ ምድሓን ግብሪ ሰብ ኮይኑ መጺኡ ገንሸል ኣምላኽ ኮይኑ ተሓሪዱ ምስ ሞተ ንሞት እውን ምስ ሰዓረ ንሓጢኣት ዓለም እውን ምስ ኣርሓቐ በቲ ናይ ሞት በጃነት ዝሞቶ ብኡ ድማ ብትንሳኤ ምስ ተዓወተ እቲ ሙሉእ ስልጣን ናይ ኣምላኽ ኣብ ኢዱ ከም ዝጨበጠ ዝገልጽ ከም ዝኾነ ነቕልበሉ። ከምኡ ምስ በለ ኣብቲ ጥቕሲ ማቴዎስ ምዕራፍ 11 እንታይ ኢሉ ኣሎ? ነቦ ኸዓ ብጀካ ወድን እቲ ወዲ ክግለጸሉ ዝፈቱን ዝፈልጦ የልቦን። ናይ እግዚኣብሔር እንታይነት፣ ናይ እግዚኣብሔር መንነት ንደቂ ሰባት ክገልጸሎም ዝኽእል ጎይታናን መድሓኒናን የሱስ ክርስቶስ ምዃኑ ኸዓ ነጊሩና ኣሎ። ኣብ ወንጌል ዮሃንስ ምዕራፍ 3 ጥቕሲ 35 እውን እቲ ስልጣን ካብ ኣቦ ከም ተቐበሎ ይነግረና። ኣቦ ንወዱ የፍቅሮ እዩ እሞ ኩሉ ኣብ ኢዱ ሃቦ ኢሉ ቃል ኣምላኽ ይነግረና። ስለዚ የሱስ ክርስቶስ በቲ ኣብ ምድሪ ዝነበረሉ ግዜ ነቲ እግዚኣብሔር ኣቦ ዝሃቦ ስልጣን ኣብቲ ኣገልግሎቱ ብዝተፈላለየ መገድታት ገሊጽዎ ኣሎ። የሱስ ክርስቶስ ኣብ ምድሪ ክመላለስ ከሎ ኣብ ልዕሊ ሕማምን ድንስናን፣ ኣብ ልዕሊ ኣጋንንትን፣ ኣብ ልዕሊ ሓጢኣትን፣ ኣብ ልዕሊ ሞትን ስልጣን ከም ዝነበሮ ኣርእዩ እዩ። ኣብ ልዕሊ ሕማምን ድንስናን ስልጣን ከም ዝነበሮ ኣብ ወንጌል ማቴዎስ ምዕራፍ 4፣ ኣብ ልዕሊ ኣጋንንቲ እውን ስልጣን ከም ዝነበሮ ኣብኡ ነጊርና ኣሎ። ኣብ ጥቕሲ 23 የሱስ ድማ ኣብ ኩሉ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማም ኣብ ህዝቢ ዘሎ ኩሉ ድንስናን እናሕወየ ይዘውር ነበረ። እቲ ስልጣን ካብ ኣምላኽ እተቐበሎ ጎይታናን መድሓኒናን የሱስ ክርስቶስ ኣብዛ ምድሪ ብስጋ ክመላለስ ከሎ፣ እቲ ካብ ኣምላኽ እተቐበሎ ስልጣን ከም ዝገለጾ፣ ከም ዘርኣዮ፣ ስልጣን ዘለዎ ጎይታ ከም ዝኾነ ኣርእዩ እዩ። ኣብ ልዕሊ ኣጋንንቲ ስልጣን ነይርዎ፣ ኣብ ልዕሊ ሕማም ስልጣን ነይርዎ፣ ኣብ ልዕሊ ድንስና ስልጣን ነይርዎ። ክነግረና ከሎ ኣብ ጥቕሲ 24፣ ወሪኡ ኣብ ኩሉ ሶርያ ወፀ፣ ንኹሎም ሕሙማት ከኣ በብዓይነቱ ሕማም ዘለዎምን ቃንዛን ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎምን መጻጉዓትን ናብኡ ኣምጽኡሉ፣ ንሱ ድማ ኣሕወዮም ኢሉ ንኹሎም ሕሙማት ከም ዘሕወየ ንምሕዋይ ስልጣን ከም ዝነበሮ ይነግረና። ኣብ ልዕሊ ሓጢኣት ከይተረፈ ወዲ ኣምላኽ የሱስ ክርስቶስ ስልጣን ነይርዎ እዩ ማለት። ኣብ ወንጌል ማቴዎስ ምዕራፍ 9 ኸዓ እዚ ንሪኦ፣ ነቲ መጻጉዕ ሰብኣይ ምስ ኣምጽኡሉ ቅድሚ ምፍዋሱ ነቲ ሕሙም ሰብኣይ "ሓጢኣትካ ተሓዲጎልካ እዩ" ምስ በሎ፣ እቶም ፈሪሳውያን ግና "እዚ ሓጢኣት ዝሓድግ ስመን እዩ፣ ብዘይካ ኣምላኽ ሓጢኣት ክሓድግ ዝኽእል ዶ ኣሎ እዩ?" ኢሎም ከም ዘጉረምረሙ ይነግረና። ኣብ ጥቕሲ 6 ምስ በጻሕና ባዕሉ ጎይታናን መድሓኒናን የሱስ ክርስቶስ ከምዚ ኢሉ፣ "ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ፣ ሽዑ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ" በሎ። የሱስ ክርስቶስ ኣብ ልዕሊ ሓጢኣት ስልጣን ከም ዝነበሮ፣ ስልጣን ንሓጢኣት ክሓድግ፣ ምሕረት ክገብር፣ ይቕረ ክብል፣ ሓጢኣት ካብ ሰባት ከርሕቕ ስልጣን ከም ዝነበሮ ኣብኡ ይነግረና። ኣብ ልዕሊ ሞት እውን ስልጣን ከም ዝነበሮ ወዲ ኣምላኽ የሱስ ክርስቶስ ኣብዛ ምድሪ እዚኣ እናተመላለሰ ከሎ፣ ነታ ሰበይቲ ንእሽተይ ቆልዓ ኣብ ማርቆስ 5 ካብ 41 ስጋዕ 42 ዘሎ እንተርኢና፣ "ጣቢታ ቁሚ" ኢሉ ነታ ሞይታ ዝነበረት ቆልዓ ከም ዘተንስኣ ንርኢ። ኣብ ወንጌል ዮሃንስ ምዕራፍ 11 ካብ 43 ጀሚርና ኸዓ ንኣልኣዛር ሰለስተ መዓልቲ ድዩ ኣርባዕተ መዓልቲ ገይሩ መሽሚሹ ጨንዩ ዝነበረ እንደገና ህይወት ሂቡ ካብ ሞት ኣተንሲኡ ካልኣይ ዕድል ሂብዎ ክነብር ከም ዝገበሮ፣ ስልጣን ኣብ ልዕሊ ሞት ከም ዝነበሮ ጎይታናን መድሓኒናን የሱስ ክርስቶስ ኣርእዩ እዩ ማለት እዩ። ክብሪ ንኣምላኽ ይኹን። ብዘይካ እቲ ሓጢኣት ናይ ምሕዳግ ስልጣን ድማ እቲ ካልእ ስልጣናቱ ነቶም ዝለኣኾም ክጥቀሙሉ ስልጣን ሂቡ እዩ ሰዲድዎም። ስለዚ ነቶም ናቱ ዝኾኑ ሰዓብቱ ስልጣን ምስ ተቐበለ ስልጣን ክህቦም ከሎ ልክዕ እቲ ንሱ ዝገበሮ ክገብሩ፣ ብዘይካ ሓንቲ ስልጣን ዘይሃቦም ሓጢኣት ክሓድጉ ግና ስልጣን ኣይሃቦምን። ሕሙማት ከሕውዩ፣ ኣጋንንቲ ከውፅኡ፣ ዋላ ዝሞተ እውን ካብ ሞት ከተንስኡ ሃዋርያት ርኢናዮም ኢና። በቲ ስልጣን ሕሙማት ኣሕውዮም፣ በቲ ስልጣን ኣጋንንቲ ዘለዎም ክፍትሑ ገይሮም፣ በቲ ስልጣን ምዉታት ኣተንሲኦም እዮም ሃዋርያት። ስለዚ እቲ ስልጣን ንዕኡ እተዋህበ ካብ ኣቦ ዝተቐበሎ ስልጣን ንደቂ መዛሙርቱ ኸዓ እቲ ስልጣን ከም ዝሃቦም፣ ንሰዓብቱ ኸዓ እቲ ስልጣን ከም ዝሃቦም ንርኢ። ሓንቲ ዘይሃቦም ስልጣን ግና ሓጢኣት ናይ ምሕዳግ ስልጣን ግና ናይ ኣምላኽ ጥራይ እዩ። ኣምላኽ ጥራይ እዩ ብስልጣኑ ምሕረት ክገብር ዝኽእል። ንሓጢኣተኛ ሓጢኣቱ ሓጺቡ ጻድቕ ክገብሮ ዝኽእል ኣምላኽ ጥራይ እዩ። የሱስ ክርስቶስ ከኣ ኣምላኽ ስለ ዝኾነ ንሓጢኣተኛ ሓጢኣቱ ኣርሒቑ ጻድቕ ክገብሮ ስልጣን ኣለዎ። ክብሪ ንኣምላኽ ይኹን። ስለዚ ስልጣን ንደቂ መዛሙርቱ ከም ዝሃቦም ኣብ ዝተፈላለየ ቦታ ክንንብብ ንኽእል ኢና። ቀዳማይ ኣብቲ ቀዳማይ መልእኽቲ ክልእኾም ከሎ ነቶም 12 ደቂ መዛሙርቱ ኣብ ወንጌል ማቴዎስ ምዕራፍ 10 ጥቕሲ 1 ን12 ደቂ መዛሙርቱ ጸዊዑ ንርኹሳት መናፍስቲ ከውፅእዎምን ንብዘሎ ሕማምን ድንስናን ከሕውዩን ስልጣን ሃቦም ኢሉ ይነግረና። ኣብ ሉቃስ ምዕራፍ 10 ድማ ካብ ጥቕሲ 9 ጀሚርና እንተንበብናዮ ንደቂ መዛሙርቱ ስልጣን ከም ዝሃቦም ይነግረና። ከምዚ ኢሉ ሕልፍ ሕልፍ እናበልኩ ከንብቦ እየ። ኣብኣ ንዘለዉ ሕሙማት ኣሕወዩ ይብለና። ሃዋርያት ስልጣን ተቐቢሎም ምስ ከዱ መንግስቲ ኣምላኽ ናባኻትኩም ቀሪባ ኣላ ኸዓ በልዎም። ጥቕሲ 17 እቶም 70 ዝለኣኾም ማለት እዩ ልኡኻት ከዓ ጎይታይ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ ይብለና። በቲ ዝሃቦም ስልጣን ኣጋንንቲ የውፅኡ ከም ዝነበሩ፣ ሕሙማት ይፍውሱ ከም ዝነበሩ ይነግረና። ኣብ ጥቕሲ 19 ደጊሙ ጎይታ ነቶም 70 ዝለኣኾም ክዛረቦም ከሎ ከምዚ ኢልዎም፣ እንሆ ተመንን ዕንቅርዕቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከዓ የልቦን ኢሉ ኣብ ልዕሊ ዕንቅርዕቢት፣ ኣብ ልዕሊ ተመን ክብል ከሎ፣ ኣብ ልዕሊ ናይ ኣጋንንቲ ዕዮ፣ ኣብ ልዕሊ ስልጣን ሰይጣን፣ ኣብ ልዕሊ ክፉኣት ሓያላት ዝበሃሉ፣ ኣብ ልዕሊኦም እግዚኣብሔር ንደቀ መዛሙርቲ ወዲ ኣምላኽ የሱስ ክርስቶስ ስልጣን ከም ዝሃቦም ቃል ኣምላኽ ኣዳዕዲዑ ይነግረና። የሱስ ክርስቶስ ንኹላቶም ኣብ ቅድሚ መንበር ፍርዲ ኣምላኽ ኣቕሪቡ ኣቑሙ ክፈርዶም ስልጣን ኣለዎ። ናይ ምፍራድ ስልጣን ከዓ ንየሱስ ክርስቶስ እዩ ተዋሂቡ። ኣምላኽ ንሓደ እኳ ኣይፈርዶን እዩ ኢሉ ኣሎ። እቲ ዝፈርድ ግና መን ምዃኑ እዩ ዝነግረና። ወዲ እዩ ዝፈርድ። እቲ ስልጣን ናይ ምፍራድ ንየሱስ ክርስቶስ ከም ተዋህቦ ቃል ኣምላኽ ይነግረና። ስለዚ ጎይታናን መድሓኒናን የሱስ ክርስቶስ ክፈርድ ከሎ በቲ ፍርዱ ንገሊኦም ናብ ናይ ዘለኣለም ኩነኔን ሞትን ንገሊኦም ድማ ናብ ናይ ዘለኣለም ህይወትን ዕረፍትን ክኸዱ ክፈርዶም ሙሉእ ስልጣን ኣለዎ። የሱስ ሙሉእ ስልጣን ኣለዎ ናይ ዘለኣለም ህይወት ክበካ። የሱስ ሙሉእ ስልጣን ኣለዎ ናይ ዘለኣለም ኩነኔ ክትኩነን ክገብረካ። ኣብቲ ቃል ኣምላኽ ኣብ ሮሜ ምዕራፍ 8 ክነግረና ከሎ፣ ካብ ክርስቶስ ዝፈልየና መን እዩ ክብል ከሎ ኩሉ ስልጣን ናይ የሱስ ምዃኑ፣ ንሱ ከም ዘጽድቕ፣ ንሱ ኸዓ ከም ዝኹንን፣ ነቶም ሕሩያት ኣምላኽሲ ዝኸሶም መን እዩ? ክርስቶስ የሱስ እቲ ዘጽድቕ ከዓ ንሱ እዩ፣ እቲ ዝኹንን ከዓ የሱስ ኢሉ። ስለዚ የሱስ ክርስቶስ ብምቕባል ናይ ዘለኣለም ህይወት ክትረክብ፣ ናይ ዘለኣለም ህይወት ክበካ የሱስ ስልጣን ኣለዎ። ንየሱስ ክርስቶስ ብምንጻግ ድማ ናይ ዘለኣለም ፍርዲ፣ ናይ ዘለኣለም ኩነኔ የሱስ ክፈርደካ ስልጣን ኣለዎ። ስለዚ ነዚ ልዑላዊ ስልጣን እዚ ድማ እግዚኣብሔር ኣቦይ ሂብዎ ኢልና ኣለና። ነዚ ዝተዋህቦ ፍጹምን ልዑላውን ኩለንታን ስልጣን እዚ ኸዓ ንሱ ባዕሉ ከምዚ ዝስዕብ ገይሩ ብግሁድ ገሊጽዎ ኣሎ። ጎይታናን መድሓኒናን የሱስ ክርስቶስ እቲ ናይ ፍርዲ ስልጣን ኣብ ኢዱ ምዃኑ ከምዚ ገይሩ ገሊጽዎ። ወንጌል ዮሃንስ ምዕራፍ 5 ካብ ጥቕሲ 22 ኣትሒዘ ከንብቦ እየ። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ኸኽብሮ፣ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ ይብለና። እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ፣ ንሳ ኸዓ ሕጂ እያ። እቶም ዝሰምዑ ድማ ህያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። ጥቕሲ 26፣ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ህይወት ክትህልዎ ሃቦ። ወዲ ሰብ እዩ እሞ ኢሉ ጥቕሲ 27 ክፈርድ ስልጣን ሃቦ ይብለና። እቲ ናይ ፍርዲ ስልጣን ኣብ የሱስ ክርስቶስ ከም ዘሎ ይነግረና። ኣብ መቓብር ዘለዉ ኩሎም ድምፂ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሳኤ ህይወት፣ እኩይ ዝገበሩ ኸዓ ናብ ትንሳኤ ፍርዲ ክመጹ እዮም። በዚ ኣይትደነቑ ኢሉ ጎይታናን መድሓኒናን የሱስ ክርስቶስ ይዛረብ። ስለዚ ነቶም ተቐበልዎን ነቶም ዝነገሮም ቃል ዝኣመንዎን ሰባት ህይወት ሂቡ ካብ ሞት ናብ ህይወት ከሰጋግሮም ወዲ ኣምላኽ የሱስ ክርስቶስ ስልጣን ኣለዎ። ነቶም ዘይተቐበልዎን ንቓሉ ዘይኣመንዎን ከዓ ናይ ዘለኣለም ኩነኔ ክፈርዶም ስልጣን ኣለዎ። ከምቲ እቲ ቃል ዝብለና ወዲ ሰብ እዩ እሞ ክፈርድ ስልጣን ሃቦ ይብለና 5:27 ወንጌል ዮሃንስ። ነዚ ድማ በቲ ካብታ ተታሕዘላ ለይቲ ዝለመኖ ልማኖ ጎይታናን መድሓኒናን የሱስ ክርስቶስ ቅድሚ ተታሕዘላ ለይቲ ዝጸለዮ ነዊሕ ጸሎት ኣሎ። ኣብቲ ጸሎቱ ድማ ኣብ ልዕሊ ስጋ ዘበለ ምልኪ ከም ዘለዎ ተዛሪቡ ኣሎ። ኣብ ወንጌል ዮሃንስ ምዕራፍ 17 ካብ ጥቕሲ 1 ጀሚሩ የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ "ወኣቦ፣ ሕጂ እታ ግዜ በጺሓ፣ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ" ይብል። ንሱ ምእንቲ ከኽብረካስ ንወድኻ ኣኽብሮ። ስለዚ ኣብ ልዕሊ ኩሉ ስጋ ምልኪ ሂብካዮ ኢኻ ኢሉ እቲ ስልጣን ብምሉኡ ኣብ ክርስቶስ ከም ዘሎ ይእምት። ክብሪ ንኣምላኽ ይኹን። የሱስ ክርስቶስ ኣብ ርእሲ እቲ ኣብ ልዕሊ ስጋ ዘበለ ምልክት ተዋህቦ፣ ንህይወቱ ንሞት ኣሕሊፉ ክህባ፣ ካብ ሞት ከተንስኣ እውን ስልጣን ኣብ ኢዱ ከም ዝነበረ ይነግረና። ህይወተይ ከሕልፋ ስልጣን ኣሎኒ፣ ህይወተይ ክዕቅባ ኸዓ ስልጣን ኣሎኒ ኢሉ ጎይታናን መድሓኒናን የሱስ ክርስቶስ ተዛሪቡ ኣሎ። የሱስ ክመውት ከሎ ፍቓዱ እዩ ነይሩ። ፍቓዱ እዩ ነይሩ። ንኸይመውት ህይወቱ ኸትርፋ ስልጣን ነይርዎ እዩ። ንህይወተይ ዝወስዳ ዋላ ሓደ የለን ኢሉ። ህይወተይ ባዕለይ እየ ዝህባ ዘለኹ። ኣሳጢሑ ህይወቱ ምእንቲ ሓጢኣትና ኣሕሊፉ ባዕሉ ብፍቓዱ ሂቡ እምበር መንዚዖም ከም ዝወሰድዎ ብዘይ ፍቓዱ ከም ዝኾነ ጌርና ክንሓስብ ኣይንኽእልን። ቃል እግዚኣብሔር እውን ይነግረና። ነዚ ድማ ክነግረና ከሎ ባዕሉ ከምዚ ኢሉ ገሊጽዎ እንሆ፣ "ባዕለይ እየ በጃ ዘሕልፋ እምበር ካባይ ዝወስዳስ የልቦን" ኢሉ ብዛዕባ ህይወቱ። በጃ ከሕልፋ ስልጣን ኣሎኒ፣ መሊሰ ክወስዳ እውን ስልጣን ኣሎኒ። ነዚ ትእዛዝ እዚ ኸዓ ካብ ኣቦይ እተቐበልክዎ ኢሉ ንህይወቱ ኣሳጢሑ ክህብ፣ ንህይወቱ ከድሕና እውን የሱስ ክርስቶስ ስልጣን ከም ዝነበሮ ቃል ኣምላኽ ይነግረና። የሱስ ክርስቶስ በቲ ፍጹምን ልዑላውን ኩለንታን ዝኾነ ስልጣኑ ንሰማይን ምድርን ክገዝእን ንሰይጣንን ኣጋንንቱን ናብቲ ናይ ዘለኣለም ቀላይ ሓዊ ደርብዩ ከሳቒ ስልጣን ኣለዎ። ስለዚ ነጋንንቲ እውን ሒዙ ኣብቲ ዘይውዳእ ናይ ስቓይ ቦታ ኣብቲ ሓዊ ክድርብዮም ስልጣን ከም ዘለዎ ቃል ኣምላኽ ይነግረና። ኣብ ራእይ ዮሃንስ ምዕራፍ 19 ኬድና ከነንብቦ ከለና ካብ ጥቕሲ 11 ጀሚርና ስጋዕ ራእይ ዮሃንስ፣ ጥቕሲ 11፣ ጥቕሲ 16፣ ጥቕሲ 20 ኣብ ምዕራፍ 19 ነዚ የግህደልና። ከምዚ ይብል፣ "ሰማይ ከኣ ተኸፊቱ ርኤኹ" ኢሉ ዮሃንስ። "እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል። ብጽድቂ እውን እዩ ዝዳንን ዝዋጋእን። ኣዒንቱ ከም ሃልሃልታ ሓዊ እየን። ኣብ ርእሱ እውን ብዙሕ ዘውድታት ኣለዎ። ብጀካኡ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ፣ ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከኣ ጻዕዳን ጽሩይ ሻሽን ተኸዲኖም ኣብ ኣምበሌታት ኣፍራስ ተቐሚጦም ሰዓብዎ። ካብ ኣፉ ኸኣ ንህዛብ ዝወቕዓሉ በሊሕ ሰይፊ ይወጽእ። ንሱ ብበትሪ ሓጺን ክጓስዮም እዩ። ነቲ መጽሞቕ ወይኒ ናይቲ ብርቱዕ ቁጥዓ ኩሉ ዝኽእል ኣምላኽ ከኣ ንሱ ይረግጾ። ኣብ ክዳኑን ኣብ ምሕኩልቱን ድማ ንጉስ ነገስታት ጎይታ ጎይቶት ዝብል ጽሑፍ ስም ኣለዎ። ናይ መወዳእታ ፍርዲ ዝፈርድ ንሱ ምዃኑ፣ ንሰይጣንን ኣጋንንትን ኣብ ገሃነመ እሳት ዝድርቢ ንሱ ምዃኑ ይነግረና። ሰይጣን ንየሱስ ክርስቶስ ክፍትኖ ከሎ፣ "ስገደለይ እሞ ንኹሉ መንግስታት ምድርን ግዝኣትን ዓለምን ክህበካ እየ" ኢሉ ፈቲንዎ ነይሩ። ኣብ ወንጌል ማቴዎስ 4ይ ምዕራፍ፣ ኣብ ወንጌል ሉቃስ 4ይ ምዕራፍ ንረኽቦ። ሰማይን ምድርን ብኣምላኻዊ መደብ ምፍጣር ናይ የሱስ ክርስቶስ ስለ ዝኾነ፣ የሱስ ክርስቶስ ጎይታ ሰማይን ምድርን ስለ ዝኾነ፣ እቲ ፈተና ናይ ሰይጣን ክፉእ ኣብ ርእሲ ምዃኑ ዕሽነት እውን እዩ ነይሩ። ምሉእ ስልጣን ዘለዎ ጎይታ ሰማይን ምድርን ዝገበረስ፣ "ተሰጊድካለይ ምድርን ምልኣታን ክበካ እየ" ኢልዎ ሰይጣን። ስልጣን ግና ናይ ጎይታ እዩ፣ ሰማይን ምድርን ከኣ ናይ ጎይታ እዩ። ሰይጣን ግና ብዕሽነት እዩ እዚ ዝበለ። ነቢ ኢሳይያስ እኳ ነቲ መጻኢ ፍጹምን ልኡላውን ኩለንታን ስልጣን የሱስ ክርስቶስ ብመንፈስ ርእይዎ፣ ከምዚ ዝስዕብ ገይሩ ብትንቢቱ ገለጾ። ኢሳይያስ ገና ወዲ ኣምላኽ የሱስ ክርስቶስ ከይተገልጸ ከሎ፣ እቲ ዕብየት ስልጣኑ ማዕረ ክንደይ ከም ዝኾነ ብመንፈስ ተገሊጹሉ፣ ብዛዕባ ናይ የሱስ ክርስቶስ ስልጣን ኣብ ኢሳይያስ ምዕራፍ 9 ተዛሪቡ ኣሎ። ካብ ጥቕሲ 6 ጀሚሩ፣ "ህፃን ተወሊዱልና፣ ወዲ ተውሂቡና እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ ኣብ ዙፋን ዳዊት ኣብ መንግስቱን ዕብየቱን ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት እዚ ክገብር እዩ ይብል። እቲ ግዝኣት ናይ ጎይታናን መድሓኒናን የሱስ ክርስቶስ ብራእይ ሪኡ ብመንፈሱ ክዛረብ ከሎ ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ ኣብ ዙፋን ዳዊትን ኣብ መንግስቱን ዕብየቱን ግዝኣቱን ሰላሙን መወዳእታ የብሉን ኢሉ ስልጣን ጎይታ ዕብየት ጎይታናን መድሓኒናን የሱስ ክርስቶስ መወዳእታ ዘይብሉ ክዕቀን ዘይክእል ስልጣን ከም ዘለዎ ኢሳያስ ኣማዕድዩ ብመንፈስ ርእይዎ ከም እተነበየ ንርኢ። ዳንኤል እውን፣ ነቢ ዳንኤል እውን ብተርኡ ብዛዕባ እቲ ስልጣን ጎይታ ኣቐዲሙ ብራእይ ርእዩ ብዛዕባ እቲ ሓያል ስልጣኑ ተዛሪቡ ኣሎ። ነቲ መጻኢ ፍጹምን ልኡላውን ኩለንተናውን ስልጣን የሱስ ክርስቶስ ብራእይ ርእይዎ ዳንኤል። ነቲ ዝረኣዮ ራእይ ድማ ከምዚ ገይሩ ተነቢዩ ኣሎ፣ ከምዚ ገይሩ ኣቐሚጥዎ ኣሎ። ኣብ ዳንኤል፣ ትንቢት ዳንኤል ምዕራፍ 7 ካብ ጥቕሲ 13 ጀሚርና ክንሪኦ ኢና። ብራእያት ለይቲ እጥምት ነበርኩ ኢሉ። እንሆ ኸዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ጥንታዊ ዝመዓልቱ ድማ በጽሐ። ናብ ቅድሚኡ እውን ኣቕረብዎ። ጥቕሲ 14፣ ኩላቶም ኣህዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንእኡ ተዋህቦ። ግዝኣቱ ዘይሓልፍ ዘለኣለማዊ ግዝኣት እዩ፣ መንግስቱ ከቶ ኣይትጠፍእን እያ ኢሉ ብዛዕባ እቲ ዝመጽእ ንጉስ፣ ብዛዕባ ጎይታናን መድሓኒናን የሱስ ክርስቶስ፣ እቲ ንግስነቱ፣ እቲ ዕብየቱ፣ እቲ ክብሩ፣ እቲ ስልጣኑ ዘይጠፍእ ዘለኣለማዊ ከም ዝኾነ፣ መጠን ዘይብሉ፣ መወዳእታ ዘይብሉ፣ ኩሎም ኣህዛብ፣ ኩሎም ወገናት፣ ኩሎም ቋንቋታት፣ ኩሎም ዓሌታት ዝግዝእዎ ክብርን ግርማን ዘለዎ ዓብዪ ኣምላኽ ከም ዝኾነ ብዛዕባ የሱስ መስኪሩ ኣሎ ዳንኤል። እዚኣቶም ሰባት ቅድሚ የሱስ ምግላጹ፣ ቅድሚ ምምጽኡ፣ ቅድሚ ኣማኢት ዓመታት፣ 700 ዓመት ኢሳያስ፣ ዳንኤል ከምኡ 500 ዓመት ኣቐዲሞም ከይኮነ ከሎ ብመንፈስ ተገሊጹሎም እቲ ዝመጽእ ወዲ ኣምላኽ የሱስ ክርስቶስ መጠን ስልጣኑን ዕብየቱን ማዕረ ክንደይ ዓብዪ ዘይተኣደነ ከም ዝኾነ፣ ደረት ዘይብሉ፣ መዐቀኒ ዘይብሉ ዓቢ ስልጣን ዘለዎ ንጉስ ከም ዝኸውን ነጊሮም ኣለዉ ማለት እዩ። ስለዚ የሱስ ክርስቶስ ድሕሪ ትንሳኤ ነቶም ደቂ መዛሙርቱ እንታይ ኢልዎም? ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ ክብል ከሎ፣ ኣቐዲሙ እቲ ስልጣኑ ካብ መጀመርያ ሒዙ ዝነበረ፣ እንደገና ድማ በቲ ብሞት ዝተዓወቶ ዓወት ከኣ ኣብ ልዕሊ ሞት፣ ኣብ ልዕሊ ሓጢኣት፣ ኣብ ልዕሊ ሰይጣን፣ ኣብ ልዕሊ ግዝኣት ጸልማት፣ ኣብ ላዕሊ ኣብ ሰማይ ዘለዉ፣ ኣብ ታሕቲ ኣብ ምድሪ ዘለዉ፣ ኣብ ትሕቲ ምድሪ ዘለዉ ኩሎም ንየሱስ ክርስቶስ ጎይታ ምዃኑ እናሰገድሉ፣ እናተገዝእዎ ከም ዝነብሩ፣ ስልጣኑ ዓቢ ከም ዝኾነ፣ ንኡ ዘይፈርሆን ንኡ ዘይግዝኦን ከም ዘየለ፣ እንተ ዘይተገዝእዎ፣ እንተ ዘይኣመንዎ፣ እንተ ዘይተቐበልዎ፣ ንስልጣኑ እንተ ዘየኽበርዎ፣ ናብቲ ናይ ዘለኣለም ኩነኔ ክሰዶም ስልጣን ዘለዎ ጎይታ ከም ዝኾነ እዩ እቲ ቃል ኣምላኽ ዝነግረና ዘሎ። የሱስ ክርስቶስ ባዕሉ ከምዚ ኢሉ ተዛሪቡ ኣሎ፣ ከምዚ ዳንኤል ዝበሎ። ወዲ ሰብ ክመጽእ እዩ፣ ብደመና ሰማይ ክመጽእ እዩ ኢሉ ዳንኤል ክዛረብ ከሎ፣ ባዕሉ ጎይታናን መድሓኒናን የሱስ ክርስቶስ ብስጋ ተገሊጹ ክመላለስ ከሎ፣ ኣብቲ ዝሰበኾ ስብከቱ ተዛሪቡ ኣሎ። ብዛዕባኡ ድማ ከምዚ ኢሉ፣ ሽዑ ትእምርቲ ወዲ ሰብ ኣብ ሰማይ ክረአ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም ኢሉ። እዚ በዓል ስልጣን ጎይታ ሰማይን ምድርን ዝግዝኣሉ፣ ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ምስ ምሉእ ስልጣኑን ምስ ምሉእ ክብሩን ከም ዝግለጽ ነጊሩ ኣሎ። ኣብ ወንጌል ማቴዎስ ምዕራፍ 26 እዚ ንረኽቦ ካብ ጥቕሲ 63፣ እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾንካስ ክትነግረና በቲ ህያው ኣምላኽ እምሕለካ ኣለኹ በሎ። ወዲ ኣምላኽ ዝብል ንፈሪሳውያን ግሉጽ እዩ ነይሩ። ነቶም ኣይሁዳውያን ንዓና ኣብዚ ዘመን እዚ ዘለና ክበርሃልና ዘይከኣለ፣ ንሳቶም እቶም ኣይሁዳውያን እቲ መጽሓፍ ቅዱስ ኣብ ኢዶም ዝነበረ፣ ነቲ መጽሓፍ ቅዱስ እውን ዝምርምርዎ ዝነበሩ፣ እቲ ክመጽእ ዘለዎ መሲሕ ክርስቶስ ወዲ ኣምላኽ ከም ዝኾነ ይፈልጡ ነይሮም። ወዲ ኣምላኽ ማለት ንዕኦም ኣምላኽ ማለት እዩ። ወዲ ኣምላኽ ማለት ንርእስኻ ምስ ኣምላኽ ኣመዓራሪኻ ወዲ ኣምላኽ ትብል ኣለኻ። ንስኻ ንርእስኻ ኣምላኽ ጌርካያ እብልዎ ነይሮም። ወዲ ኣምላኽ እየ ክብሎም ከሎ፣ ምኽንያቱ ወዲ ኣምላኽ ክብል ከሎ እንታይ እዩ ዘስምዕ? ኣምላኽ ምዃኑ እዩ ዘስምዕ። ስለዚ እቲ ሊቀ ካህናት ምስ ኣምላኽ ርእስኻ ኣመዓራሪኻ ኣምላኽ እየ ኢልካ ኢኻ ኢሉ መኽሰሲ ክረኽበሉ እሞ፣ ኣምላኽ እየ ንዝበለ ኸዓ ብዳርባ እምኒ ክቐትልዎ። ስልጣን ስለ ዘለዎም፣ ፍቓድ ስለ ዘለዎም፣ ሕጊ ስለ ዘለዎም፣ ካብ ኣፉ፣ ካብ ኣፍ ጎይታ ክረኽቦ እቲ ቃል ደልዩ እዩ ሓቲትዎ። እቲ ክሓቶ ከሎ እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾይንካ ክትነግረና በቲ ህያው ኣምላኽ እምሕለካ ኣለኹ ኢልዎ። ጎይታ ዝመለሰሉ የሱስ ከዓ ኣብ ጥቕሲ 64 ንስኻ እኳ በልካ ኢልዎ። ኣነ ከምኡ ምዃነይ ትብል ኣለኻ ኢልዎ። በልካ፣ ሓቂ እዩ፣ ርግጽ እቲ ትብሎ ዘለኻ፣ ኣነ ክርስቶስ ወዲ ኣምላኽ እየ ኢልዎ። ድሕሪኡ ኣልጊቡ ዝበሎ ቃል ከምዚ እዩ፣ ድሕር ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም እብለኩም ኣለኹ በሎም። ስለዚ እዚ ምስ በለ እቶም ፈሪሳውያን እንታይ ገይሩ? ነቲ ክዳኑ ተርቲርዎ። ሕጂ ኸ እንታይ ምስክር ኣድለየና? ባዕሉ ካብ ተኣመነ ኣምላኽ እየ ካብ በለ እንታይ ምስክር ኣድልየና? እንታይ ይግብኦ? ስቐሎ፣ ስቐሎ ኢሎም ንሞት ዝፈረድዎ ድሕሪ እዚ ቃል እዚ ማለት እዩ። ስለዚ የሱስ ክርስቶስ ወዲ ኣምላኽ፣ የሱስ ክርስቶስ ወዲ ሰብ ተባሂሉ ኣብ የማን ግርማ ተቐሚጡ ብሓይልን ብግርማን ብደበና ሰማይ ከም ዝመጽእ፣ ምሉእ ስልጣን ዘለዎ ሓያል ኣምላኽ ከም ዝኾነ ሽዑ ነቶም ፈሪሳውያን ነጊርዎም። ክብሪ ንኣምላኽ ይኹን። ስለዚ ኩሉ ስልጣን ፍርዲ ኣብ የሱስ ክርስቶስ እዩ ዘሎ። ምኽንያቱ እግዚኣብሔር ኣቦ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ። የሱስ እዩ እቲ ፈራዲ። ከምቲ እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ትፍለጥ ኢሉ ሃዋርያ ጴጥሮስ ኣብ ግብሪ ሃዋርያት ምዕራፍ 2 ከም ዝመስከረ፣ እግዚኣብሔር ኣቦ ንየሱስ ጎይታ ከም ዝገበሮ፣ ኣብ ኩሉ ርእሲ ከም ዝገበሮ ይነግረና ቃል ኣምላኽ። እዚ ሓቂ እዚ ድማ ሃዋርያ ጳውሎስ ከምዚ ዝስዕብ ገይሩ ብኣዝዩ ግሁድ ብዝኾነ ቃል ኣቕሪብዎ ኣሎ። ኣብ ፊልጲ ምዕራፍ 2 ካብ ጥቕሲ 5 ኣብ ዝሓለፈ ክንመሃሮ ቀኒና ኣሎና። ኣብ ምዕራፍ 2 ካብ ጥቕሲ 5 ጀሚርና ከነንብቦ ከለና፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም ምስ በለ፣ ኣብ ጥቕሲ 6 ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ንሓዞ ኣብዚ ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ስለዚ ሃዋርያ ጴጥሮስ ኣብ ካልኣይ ምዕራፍ ጎይታን ክርስቶስን ከም ዝኾነ፣ ኩሉ ስልጣን ኣብኡ ከም ዘሎ ከም ዝነገረ፣ ሃዋርያ ጳውሎስ ከኣ ብወገኑ ንሰብ ፊልጲ ክልእከሎም ከሎ፣ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ንእኡ ይሰግደሉ እዩ። ከመይሲ ንሱ በዓል ስልጣን ስለ ዝኾነ፣ ንሱ ልዕሊ ኩሉ ስለ ዝኾነ፣ ኩሉ ክብሪ ኣብኡ እዩ። ልዕል ዝበለ ስም ሂብዎ እዩ ይብለና። ኩሉ ብርኪ ንዕኡ ክሰግድ እዩ። ኣምላኽ ኣብ ልዕሊ ኩሉ ንዕኡ ልዕል ኣቢልዎ እዩ። ክርስቶስ ልዕሊ ኩሉ እዩ። ክርስቶስ በዓል ስልጣን እዩ። ክርስቶስ ስልጣን፣ ምሉእ ስልጣን ኣብ ልዕሊ መላእኽቲ፣ ምሉእ ስልጣን ኣብ ሰማይ፣ ምሉእ ስልጣን ኣብ ኣትሞስፌር፣ ምሉእ ስልጣን ኣብ ኣየራት፣ ምሉእ ስልጣን ኣብ ምድሪ፣ ምሉእ ስልጣን ኣብ ትሕቲ ምድሪ ኣለዎ። ነዚ ጎይታ እዚ ኢና ነምልኽ። ነዚ ጎይታ እዚ ኢና ንግዛእ። ነዚ ጎይታ እዚ ኢና ኣሚንና ዘለና። ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ሰማይን ምድርን ዝግዝኦ፣ ኩሉ ብርኪ ዝሰግደሉ። ገሊኦም ፈትዮም ሎሚ ክሰግዱ እዮም። ገሊአን ኣብራኽ ሎሚ ብህይወት ከለዋ ክሰግዳ እየን። ገሊአን ኣብራኽ ግን ደሓር እየን ክሰግዳ። ጉይትነት የሱስ ክርስቶስ ዘይእመን ፍጡር የለን። እቶም ዝኽሕድዎ ጉይትነቱ ክዛረቡ እዮም። ጉይትነቱ ተዛሪቦም እዮም ንሲኦል ክኸዱ። እቶም ዝኽሕድዎ ምስ ረኣይዎ ብኽብሪ፣ ምስ ረኣይዎ ብግርማ ክፈርዶም ከሎ ምስ ረኣይዎ፣ "ንስኻስ ብሓቂ ጎይታ ኢኻ" ክብሉ እዮም። ጎይትነቱ ተኣሚኖም እዮም ከዓ ኣብ ሲኦል ዝኸዱ። ስለዚ ሕጂ ብህይወት ከለና ክርስቶስ ንሱ ጎይታ ምዃኑ እንተኣመናን እንተተቐበልናዮን፣ ሕጂ ብህይወት ከለና ኩሉ ብርኪ ዝሰግደሉ ጎይታ፣ ሕጂ ድማ ንሕና ብርክና እንተተዓጽፈ ንዕኡ፣ እንተተማረኽና ንዕኡ፣ እንተሰገድናሉ ንዕኡ፣ ንሱ እዩ በዓል ስልጣን ኢልና ኣእዳውና ልዒልና እንተተቐበልናዮ፣ ስልጣን ኣብ ህይወትና ክህልዎ እንተፈቐድና፣ ህይወትና እንተሃብናዮ፣ ሕጂ እንተተንበርከኽናሉ፣ ጽባሕ ኣብ ሰማይ ክንሕጎስ ኢና። ጽባሕ ገጹ ርኢና ባህ ክብለና እዩ። ቁጥዓኡ ኣይንርእን ኢና። ብስልጣኑ ዝወርድ ቁጥዓ ኣይንርእን ኢና። በረኸቱ ኢና ክንርኢ፣ ክብሩ ርኢና ክንሕጎስ ኢና። ሕጂ እንተዘይሰገድና፣ ሕጂ ዘይዕጸፋ ኣብራኽ ግና ደሓር ክዕጸፋ እየን። ግና it's gonna be too late። ብፍጹም ለውጢ ዘምጽእ ኣይክኸውንን እዩ። ንየሱስ ክርስቶስ ጉይትነቱ ዘይእመን የለን፣ ናይ ግዜ ጉዳይ ጥራይ እዩ። ስለዚ ሃዋርያ ነዚ ፍጹምን ልዑላውን ኩለንታን ስልጣን የሱስ ክርስቶስ እዚ ኣብታ ንቅዱሳን ኤፌሶን ዝጸሓፋ መልእኽቱ እውን ገሊጽዎን ጽሒፍዎን ኣሎ። ንኡ ድማ እቶም ኣመንቲ ብክርስቶስ መን ምዃኖም እንታይ ከም ዘለዎምን ክፈልጡ ምእንትኦም ከየቋረጸ ከም ዝልምን ክነግሮም ከሎ ከምዚ ኢሉ ኣቐሚጥዎ ኣሎ። እቲ ናይ ክርስቶስ ስልጣን ሰብ ክርድኦ ክንደይ ጽቡቕ እዩ። ብትምህርቲ ቃል ኣምላኽ እናመሃረ ሃዋርያ ጳውሎስ ሲ ምእንቲ ዕብየቱን ስልጣኑን ከኣ ክርድኦም ይጽሊ ነይሩ። ኣብ ሳልሳይ ምዕራፍ ጸልዩ ኣሎ። ኣብ ቀዳማይ ምዕራፍ ኣዒንቲ ልብኹም በሪሁ ተስፋ ጽዋዓኹም እንታይ ከም ዝኾነ ክትፈልጡ እጽሊ ኣለኹ ኢሉ። ኣብ ሳልሳይ ምዕራፍ ድማኒ ኣብቲ ኩሉ ህያው ዘበለ ካብኡ ዝወፅእ ዓቢ ኣምላኽ ብብርከይ ይንብርከኽ ኣለኹ፣ ኣብቲ ናይ ውሽጢ ሰብኩም ብመንፈሱ ክትሕይሉ እናበለ ክጽሊ ከሎ ንርኢ። እቲ ስልጣን ጎይታ ክፈልጥዎ፣ እቲ ሞይቱ ዝተንስአ ጎይታ ክፈልጥዎ፣ እቲ ብየሱስ ክርስቶስ ኣብኣታቶም ዝኾነ ዝረኸብዎ ክብሪ ክፈልጥዎን ክርድኦምን ሃዋርያ ጳውሎስ ኣብ ኤፌሶን ጸልዩ ኣሎ። ኣብ ምዕራፍ 1 ስልጣን ጎይታ ክፈልጥዎ ከም ዝጸለየ ካብ ጥቕሲ 17፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ጥቕሲ 19፣ ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ናይቲ ኩሉ ኣብ ኩሉን ዝመልእ ወይ ዝመልኽ ምልኣቱ እያ ኢሉ ይዛረብ። የሱስ ክርስቶስ እቲ ስልጣኑ ማዕረ ክንደይ ዓቢ ከም ዝኾነ፣ ኣብ ልዕሊ ኩሉ ሽመታትን ስልጣናትን ሓይልታትን ጉይትነታትን ዝበሃሉ ዝስመዩ ዘበሉ ስሙ ዝረኣሰ እዩ። ልዕሊ ኩሉ እዩ፣ በዓል ስልጣን እዩ። ነቲ ሕልፊ ዘለዎ ሓይሊ ኣባና እናኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክትፈልጥዎ እጽልየልኩም። ኣዒንቲ ልብና ተኸፊቱስ ስልጣን ክርስቶስ፣ ሓይሊ ክርስቶስ፣ ግዝኣት ክርስቶስ ክረኣየና፣ የሱስ ብመንነቱ ክንፈልጦ፣ መን የሱስ ክንፈልጥ ኣዒንቲ ልብና በሪሁ ብስልጣን ዕብየቱ ብጉይትነቱ ክንፈልጦ፣ ብስልጣን ዕብየቱን ብጉይትነቱን ተቐቢሉናስ ምስኡ ኣቐሚጡና ከም ዘሎ ፈሊጥና፣ ንሕና እውን ከምቲ ንሱ ኮይንዎ ዘሎ ክንከውን እግዚኣብሔር ዝሓረየና ዘይተኣደነ ሓይሊ ኣባና ከም ዘፍሰሰ፣ ኣብ ውሽጥና ዘይተኣደነ ሓይሊ ከም ዘቐመጠ፣ ነቶም ዝኣመንዎ ብስሙ ንዝኣመኑ ንጎይታ ንዝተቐበልዎ ዘበሉ ዝሃቦም ዘይተኣደነ ሓይሊ፣ ሓይሊ መንፈስ ቅዱስ ኣብኣቶም ከም ዘሎ ክፈልጡ፣ ኣዒንቲ ልቦም ክበርህ፣ ምስትውዓሎም ክበርህ፣ ከስተውዕልዎ፣ ጎይታ መን ምዃኑ ክፈልጥዎ። ንጎይታ ኣጸቢቑ መን ምዃኑ ዝፈለጠ እንድሕሪት ኣይከይድን እዩ፣ ኣይምለስን እዩ። እዚ ምርዳእ እዚ ሰኣን ምህላው ኣብ ሕውዝውዝ ዝብል ነገር ዝነብር እዩ፣ ሰጋእ እናበለ ዝነብር። ኣብዚ ቃል እዚ ክዛረብ ከሎ ምእንቲ ክእመን፣ የሱስ ጎይታ ምዃኑስ ምእንቲ ክእመን፣ ሆሞሎግያ ክገብር፣ ብኣፉ ክእውጅ፣ የሱስ ጎይታ እዩ፣ የሱስ በዓል ስልጣን እዩ፣ የሱስ ዓቢ እዩ፣ ኣብ ልዕሊ ሕልቅነታት፣ ኣብ ልዕሊ ስልጣናት፣ ኣብ ልዕሊ ጉይትነታት ልዕል ዝበለ እዩ ኢሉ ምእንቲ ክእመን፣ ምእንቲ ክነግር። የሱስ ጎይታ እዩ ኢልና ክንነግር ከለና ኣብ ሰማይን ኣብ ምድርን ዓቢ ስልጣን ዘለዎ፣ ኣብ ኩሉ ዝገዝእ ጎይታ ከም ዝኾነ ክንርዳእ ይግባእ። ክብሪ ንኣምላኽ ይኹን። እቲ ከምዚ ዝኣመሰለ ፍጹምን ልዑላውን ኩለንታን ስልጣን እተቐበለ ወዲ ኣምላኽ ኣብ መወዳእታ ኣብቲ ናይ 1000 ዓመት መንግስቱ ኩሉ ምስ ተገዝኣሉ ነታ መንግስቲ ንእግዚኣብሔር ኣቦ ክህባ ከም ዝኾነ ቃል ኣምላኽ ይነግረና። ኩሉ ምስ ተገዝኦ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ ይብለና ኣብ ቀዳማይ ቆሮንቶስ ምዕራፍ 15። ክብሪ ንኣምላኽ ይኹን። እምበኣር የሱስ ክርስቶስ ነቶም 11 ደቂ መዛሙርቱ ነቲ ትእዛዝ ናይ ዓቢ ተልእኾ ቅድሚ ምሃቡ ኣብ ሰማይን ኣብ ምድርን ኩሉ ስልጣን ከም እተዋህቦ፣ ማለት ፍጹም ልዑላውነትን ኩለንታውነትን ስልጣን ከም እተዋህቦ እዩ ኣረጋጊጹ። ቅድሚ ኺዱ ምባሉስ ብስልጣኑ ክፈልጥዎ ደልዩ። ብስልጣኑ ምስ ፈለጥካዮ ክትከይድ ከለኻ ደረትካ ነፊሕካ ኢኻ ትኸይድ። ክትከይድ ከለኻ ናይ ብሓቂ ኣምባሳደር ናይቲ ምሉእ ስልጣን ዘለዎ ወዲ ኣምላኽ የሱስ ክርስቶስ ኮይንካ ኢኻ መልእኽትኻ ተብጽሕ። ኣብ ኩለንታ ስልጣን ዘለዎ፣ ኣብ ሰማይ ስልጣን ዘለዎ፣ ኣብ ምድሪ ስልጣን ዘለዎ ኣምላኽ ሒዝካ ኢኻ ትኸይድ። ከምኡ ዝገበረሉ ምኽንያት፣ ቅድም ስልጣኑ ዝነገረሉ ምኽንያት ድማ እቶም ደቂ መዛሙርቱ ነቲ ዓቢ ተልእኾ ናይ ወንጌል ሸለል ከይብልዎን ክፍጽምዎን ፈጺሙ ዘይከኣል ከቢድ ጾር መሲሉ ከይረኣዮም እዩ። እዚ ኪዱ ክብሎም ከሎ እቲ ዓቢ ተልእኾ ተባሂሉ ግሬት ኮሚሽን ዝበሃል ወንጌል ኣብ ብዘላ ምድሪ ምብጻሕ፣ ብሓይሊ ስጋ ብሰብ ኣእምሮ ክሕሰብ ከሎ ንኩሉ ህዝቢ ወንጌል ከተብጽሕ ኣይከኣልን። ከቢድ ጾር እዩ። ግና ጎይታ ክነግሮም ከሎ ኪዱ ወንጌል ስበኹ ኣይበለን። ቅድም ኣብ ሰማይን ኣብ ምድርን ምሉእ ስልጣን ተዋሂብኒ፣ ኩሉ ስልጣን ተዋሂብኒ ኣሎ ኢሉ እዩ ቅድም ነጊርዎም። በዚ ምኽንያት ንሳቶም እቲ ልቦም ክተብዕ፣ እቲ ልቦም ሓፍ ክብል፣ ንወንጌል ክኸዱ ክትንስኡ፣ ስልጣን ዘለዎ ብድሕሪኦም ከም ዘሎ፣ እቲ ዝልእኮም ዘይተኣደነ ስልጣን፣ ክመውትን ክቐትልን ክሕውን ዝኽእል ስልጣን ዘለዎ፣ ንሰበ ስልጣናት ከውርድን ከደይብን ዝኽእል፣ ንሓያላት ክድዕሙኽ ዝኽእል ስልጣን ዘለዎ ብድሕሪኦም ዝለኣኾም ከም ዘሎ ፈሊጦምሲ ከይፈርሁ ምእንቲ ክወፁ እዩ ኣቐዲሙ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡና ኣሎ ዝበለ። ስለዚ ንኹሎም ኣህዛብ ደቂ መዛሙርቲ ግበርዎም ኢሉ ከቢድ ሓላፍነት ቅድሚ ምሃቡ ክመርሖምን ከኽእሎምን ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ ኢሉ እዩ ኣረጋጊጹሎም። ክመርሖም፣ ክሕግዞም፣ ክድግፎም፣ ምስኦም ክወጽእ ሓያል ጎይታ ከም ዘሎ ክፈልጡ እዩ ነጊርዎም። እዚ የሱስ ክርስቶስ ነቶም 11 ደቀ መዛሙርቱ ዝነገሮም ፍጹም ልኡላውን ኩለንተናውን ስልጣን እዚ ድማ ንኹላትና ኣመንቲ እዩ ተነጊሩና ዘሎ። ኩላህና ኣመንቲ ድማ ነዚ ፍጹም ልኡላውን ኩለንተናውን ስልጣን የሱስ ክርስቶስ ክንእዘዝ ጥራይ እዩ ዝግብኣና። ተቢዕና ክንወጽእ፣ ነዚ ኣብ ሰማይን ኣብ ምድርን ብምልኣት ዝገዝእ ፍጹም ልኡላውን ኩለንተናውን ስልጣን እዚሲ ክንእዘዞ ጥራይ እዩ ዝግብኣና። ነዚ ስልጣን እዚ ንኽንእዘዞን ዘይክንእዘዞን ውረድ ደይብ ክንብል ዕድል ኣይበናን እዩ። ከምቲ ዝስምዓና፣ ከምቲ እንደልዮ ድሌትና መደብና ጌርና ከነሸላሽሎ እውን ምርጫ የብልናን። በዓል ስልጣን እዩ ዝእዝዝ ዘሎ ማለት እዩ። ንበዓል ስልጣን እንታይ ኢኻ ትብሎ? ሕራይ ኢልካዮ ኢኻ ትኸይድ። እቲ ሓደ ዘሎና ምርጫሲ ከምቲ የሱስ ክርስቶስ ባዕሉ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን፣ ግናኸ ፍቓድካ እምበር ፍቓደይሲ ኣይኹን ኢሉ ንፍቓድ ኣቦኡ ተኣዚዙ ዘሎ ጌርና ብምሉእ ልብና ፈቲናን ረዲናን ብምሉእ ቅንዕናን ግርህነትን ጎይታ ዝኣዘዞ ዘበለ ኩሉ ክንገብር እዩ ዝግብኣና። ንዓና ተነጊሩና ዘሎ ሕጂ የሱስ ክርስቶስ በዓል ስልጣን ስለ ዝኾነ ተንሲእና ክንከይድ ጥራይ እዩ ዝተርፈና። ስለዚ የሱስ ክርስቶስ ነቶም 11 ደቂ መዛሙርቱ ኣብ ሰማይን ኣብ ምድርን ኩሉ ስልጣን ከም ዘለዎ ምስ ኣረጋገጸሎም እዩ ናብ ኩሉ ዓለም ክኸዱ ንኹሎም ኣህዛብ ወንጌል ሰቢኾም ድማ ደቀ መዛሙርቲ ክገብርዎም ዝኣዘዞም። እቲ ቀንዲ ትሕዝቶ ናይቲ ትእዛዝ ንኹሎም ኣህዛብ ደቂ መዛሙርቲ ግበርዎም ዝብል እዩ። ኣብዚ ትእዛዝ እዚ ኸዓ ከነቕልበሎም ዝግባእ ሓሙሽተ መምርሒታት ነጊሩና ኣሎ። ንሳቶም ድማ ኣብ ዝመጽእ ግዜ ቀሪብና ሓደ ብሓደ ክንሪኦም ኢና። ቀዳማይ ንኹሎም ኣህዛብ ደቂ መዛሙርቲ ግበርዎም ዝብል እዩ። ካልኣይ ናብ ኩሎም ኣህዛብ እናኸድኩም። ሳልሳይ ብስም ኣቦን ወድን መንፈስ ቅዱስን እናጥመቕኩም። ራብዓይ ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም። ሓምሻይ እንሆ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ዝብሉ ረቋሒታት እዮም። ክብሪ ንኣምላኽ ይኹን። እቲ ዝመጽእ ዘሎ ግዜ ነዚ ሓሙሽተ ነጥብታት በብሓደ እናረኣናዮ ክንከይድ ኢና። እግዚኣብሔር ከኣ ክድግፈና እዩ። ሕጂ ሰዓትና ኣኺሉ ስለ ዘሎ ኣብዚ ደው ከነብል ኢና። ጎይታ ስለ ዝመሃረና ከነመስግኖ ኢና። ኣመስጊንና ድማ ነናብ ቤትና ክንከይድ ኢና። እግዚኣብሔር ይመስገን። ቃሉ ኣብ ልብና ክባርኽ ክንጽሊ ኢና። ኩላህና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ንስኻ ዓብዪ ኣምላኽ ኢኻ። ሎሚ ብቓልካ ጌርካ ተዛሪብካና ኣሎኻ። ነቲ እተዛረብካና ቃል ኣብ ልብና ክንዓቑሮ፣ ኣብ ልብና ክንስውሮ፣ እሞ ጎይታ ክጠቕመና፣ ብእምነት ምሳና ክሓብር፣ 60ን 30ን 100ን ክፈሪ፣ እግዚኣብሔር ብመንፈስካ ክትድግፈና ንጽሊ ኣሎና። እግዚኣብሔር ሰብ ብሓይሉ ኣይብርትዕን እዩ፣ ብኽእለትን ብሓይልን ኣይኮነን። ጎይታ ብመንፈስካ ደግፈና፣ እናኸድና ወንጌል ክንነግር ርድኣና፣ ደቀ መዛሙርቲ ክርስቶስ ክንገብር ሓግዘና፣ መንፈስካ ኣፍስሰልና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን፣ ስለ ዝመሃርካና ተመስገን። ሕጂ ድማ ካብዚ ወፂእና ነናብ ቤትና ክንከይድ ከለና እግዚኣብሔር ኣብ ኩሉ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸዓ ቤት ዕረፍቲ፣ ቤት ሰላም፣ ቤት ሰሓቕ፣ ቤት ሓጎስ፣ ቤት ጸሎት ግበረልና። በረኸትካ ይፈለየና ጎይታ። እግዚኣብሔር ኣምላኽና ብሩኽ ለይቲ ግበረልና። ኩሉ ክብሪ ንስምካ ብሽም የሱስ፣ ኣሜን። ጸጋ ጎይታ ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ኩልኹም ብመስመር ዘለኹም፣ ኣብ ኣጸዱ ዘለኹም፣ እግዚኣብሔር ይባርኽኩም። ምስ በረኸትኩም ኪዱ። ተባረኹ።